ነዚ ኣብነት ትማሊ ደብረ ብርሃን ክበፅሕ ከሎ ኣብይ ኣሕመድ እንታይ ይብል ነይሩ ናይ ሳተላይት ሓበሬታ እንዳሃቡ ዘውቅዑና ዘለው ኣሜሪካውያን እዮም ካብ ጅቡቲ ዝብል ነይሩ ድሕራይ ከ ጌታቸው ረዳ ድሕሪ ምዝላቕ ምስተወሰነ ወል ስጋዕ ደብረ ብርሃን ንበፅሕ እንታይ ኮይኖም ስቕ ኢሎም ሪኦምና ድሮን ዘይፈቐድሎም ሕጂ ምስ በፃሕና ስለምንታይ ድሮን ፈቒዶም የህርሙና ኣለዉ እዩ ተባሂሉ ነይሩ ሽዑ ስጋዕ ደብረ ብርሃን ዝበፅሑ ግን ተን ድሮናት ኣበይ ነይረን ሰብ ከስተውዕሉ ኣለዉ ምክንያቱ ማይክ ሃመር ኣብቲ ግዜ እቲ ንቱርኪ ዝመላለስ ነይሩ ተተኳሲ ከይሽየጠሉ ነቲ ድሮናትን ካልእን እንዳበሉ to that extent እዮም ኢንቮልቭ ዝገብሩ ስለዚ እቲ ቀፃሊ ንብሎ ዘለና እቲ ኩናት ከምፅእ ዝኽእል ነገር ጀሚርካ ክትውድኦ ዘይትኽእል ትኾንካ እቲ ክፈጥሮ ዝኽእል ሽግራት ኣብ ግምት እቲኻ ንምንታይ እዩ ሕጂ እውን ኣትሊስት ከዛልቕ ዘይክእል ስጋዕ መጨረሻ ከብፅሓካ ዘይክእል መንገዲ ሒዝካ ከይድካ ሓደጋታት እቲኻ ህዝቢ ኣብ መጨረሻ ከዓ እቲ ድሌታትካ ክትግበር ዘይትኽእል ትኾንካ ብውሕድ ክሳራ ክግበር ዝከኣል ነገር እንዳገበርካ ክትከይድ ከመማራፂ ዘይረኣየሉ ዘሎ ምክንያት እንታይ እዚ ከምኡ ንብሎ ዘለና ብሓላፍነት ደረጃ ነቲ ጉዳይ ርኢኻ ደኣ እምበረይ መን ይስዕር ብሚሊታሪ መን ይስዓር ብሓይሊ ኣብ ግምት ከየተና እቲ ናይ ሓይሊ ሲ ትርጉም ዝናብ ዘይብሉ ነገር እዩ ዝቕየር ዘሎ ሓይሊ ሃይሊካስ ክትዕወተሉ ዘይትኽእል ኩነታት ኣብ ባይታ ፍጠረካ ኣፍጋኒስታን ናይ ኣሜሪካ ፅቡቕ ኣብነት ካብ ኣሜሪካ ንላዕሊ ዝሕይር የለን ኣብ ኣፍጋኒስታን ጉዳይ ግን ተሳሒሮም ወፅ ስለዚ ሕጂ እውን እቲ ብሓይሊ መን ልዕልና ኣለዎ ገለ ይኮን ግን ካልእ ቪሸስ ሰርክል ናይ ኩናት ከፊቱ ንገና ዘይውዳእ ሽግር ፈጢሩ ዝኸይድ ተመሊሶም ከዓ ሽዑ መጨረሻ ኮፍ በሉ ከዓ ዝብሉካ እንትኮይኑ ስለ ንሪኦ ዘለና ኣብ ካሊእ የርኢና ስለ ዘለዎ ማለት ስለዚ ብተደጋጋሚ ካብ ዘለና ስግኣታት እሞ እዛ ተኽእሎ ናይ ኩናት ብዝደንጎየት ቁፅሪ ሂወት ይድሕና ኣለዋ ካብ ምባል ሕጂ እውን ናብኡ ዘጎስጉሰና ዘሎ ኣብ ባይታ ብዙሕ ሃንደበትነት ክመፅእ ስለ ዝኽእል እቲ ሃንደበትነት እቲ ሽግር ስለ ዝኾነ ተመሊሱ ንብዙሓት ዋጋ ከኽፍልን ንብዙሓት ሂወትን ንብረትን ምብራስ ጠንቂ ክኸውን ስለ ዝኾነ እዚ ዝመፅእ ኩነታት እሞኻ ዲፕሎማስያዊ ደገፍ ሃሊካ ከማን ቅድሚ ሕጂ ዝገበርካዮ ነገር ከመይ ምንባሩ እንዳተረኣየ ሕጂ ዲፕሎማስያዊ ደገፍ ኣብ ዘይትረኽበሉ እዋን ነዚ ዓይነት ኣካያይዳ ክትከይድ ምፍታን ግን እንታይ ዓይነት ሳዕቤን ሒዙ ክመፅእ ኢኻ ኣብ ግምት ከነእትወለን